ሰራዊት ትግራይ መበል 47 ዓመት በዓል 11 ለካቲት እናኽበረ ይርከብ። ጸላቲ ህዝቢ ትግራይ በቢግዚኡ ህዝቢ ንምጥፋ እናተሃንደዱ እንተመጽውን ሳላቃልሱ ንመዋእል ህልውኑ እናረጋገጸ ከምዝመፀን እዝውን ህዝቢ ትግራይ ንምጽናት ጆኖሳይድ ዝኣወጁ ፋሽሽታውያን ክሳብ ዝድምሰሱ ቃልሱ ኣጠናኺሩ ከምዝቕፅል ኣባላት ሰራዊት ትግራይ ገሊፆም። ምስ ህዝብና ኣብዚ ብሰላም ብምውዓልና ከቢድ ሓጎስን ደስታን ይስምዐኒ። ካብዚ ብምቕፃል ከዓ ምዞም ጀጋኑ ደቅና ብምውፃና እውን ንሕና እውን ደስተኛታትና እግርእግር ደቅና ተቓሊስና ፀላእ ክንድምስስ ሕጂ እውን ነቲ ዝረኸብናዮ ዓወት ዳግም ክንዕወት ምዃንና ክገልፅ ደሊ። ምስቲ ህዝብ እውን ከምዚ ክንራኸብ ኢልና ሓሰውናየ ነርና። ሕዚ ግን ብጣዕሚ ሓሪፍ ካ ብጣዕሚ ደስ በሃሊ ምስ ህዝብና ምስ ኣሕዋትና ምስ ብፀት ተኣኪብና እዚኣ ሓሪፍ ዝኾነ በዓል ንሕልፍለ። ህዝቢ ትግራይ መሊኦም ንምጥፋእ ፋሽሽታውያን ወረርቲ ብዘካየድዎ ግፍዕን ጨፍጫፍን ዘይስኮን ሰራዊት ትግራይ ሕራነ ዓቲሩ ደጀንን ግንባርን ሰሚሩ ይቃለስ ከም ዘሎን ኣጠናኺሩ ክቕፅለሉ ከም ዝግባእን እቶም ኣባላት ሰራዊት ትግራይ ገሊፆም። ትግራይ እውን ኣዝዩ ከ ሓርን ተቓለስ መንእሰይ እውን ፈርድ ዝተደፍካ እየ ዝነኣነ ቅድሚ ስዕርናዮም ኢና ድሕሪ ዚ እውን ከም ነንበርክኸም ዩቲ እምነተይ ዋዕረቶት ደቂ ተንሸውን ኣለዋና ምስ ብፀትና ኮይንና ካልኣይ ግዜ ክነንበርክኸም ኢና ዝብል እምነት ኣለኒ። ካብዚ ዝበለፀ ሰላምን ዲሞክራሲን ረኺቡ ህዝብና ናብ ዝነበሮ ደስታን ሓጎስን ክንምልስ ንምነ። ህዝብና እውን ኣብ ጎንና ኮይኑ ክረባረብ ክቃለስ ክኸትት ከም ዘለዎ እየ ክገልፀሉ ዝደሊ።